سلام كما يحلكم زخبركم سمعتنا بأقاطع حدش عمد مس كبر حاو نقاش عثمان أبوهم برفت عميت بيت صحفة إيرترا وحقرا بايتو نديمقراسيا ولوتي حتصير كلام حتت كجبرينا أبزق أحلى كلام حتت زي أبزان فانواز اللي ناخل تشحن عشران بحقرا بايتو استخايدو حمامات انتاي مسلو حتصير حقرا بايتو مرقص هاገራዊ ባይቶ ኣብ ኢትዮጵያ ዝተራእዩ ምዕባለታትን ጣልቃ ስርዓት ግደፍን ኣብ ወተሃደራዊ ጎንፂ ኢትዮጵያውያንን ከመይ እዩ ዝብል ሕቶን ሒዝና ክንቀርብ ኢና ምክትታልኩም ንዕድም ሕራይ ዝኸበርካ ኣቦ ወንበር ፈጻሚት ሃገራዊ ባይቶ ኣቶ ዑስማን ነጋሽ እንኳዕ ደሓን መጻኻ نعدمنا عمتيخا نهزب إيرتران زلكا بزي أقاطع حدش عمد زلكا مليختي ناي هاجرا وبايتو ختم محلالف من ساخا بسم كل هزب إيرترا يمسجن نقعد حن مساخا دما يقول سلازي بأقاطع مز حدش عمد كلتشان عشران ناب هزبنا نتاي مليختي ختم محلالف تدلي مقدامنت نعها حو عقبيت كومون هلو مسار احتقابتي بعدال سلامتاين أخبرتين بمقرب بزين بعلات قات عميتات كا رؤوس دعمت رؤوس حدش عمت يقورو قبل دسيولني نزع الدبزيبكم مسزبنا آخر راكب دقوركم كا مسقانا يبسعكم مسرتو كنيات بعلاتيو ناي لدته كرسس اللهم ونحدش عمت نأتوا لنا سلذي ناي حد عمت ملؤ حماقون صبقون سجرنا حدش تسوز هوني عمت نأتوا اليوم سلذي بقدام النت نقولهم ملان كرسنا إسرائيل كرسيانا بعلم رحوس لدته كرسس يقبرو ناي مدحن ناي سلام ناي فقري ناي سنيت بحلف قبلنا ون من نيوتي اسم إرساو هاجرا بايتو قل صفتو كمون زي نعطو زلنا حدش عملت كنت شحن إسران حدن عمت راهوا نزبي إرساو عمات قسانت هكدف كاب سرحات لقيسو أو هاجرنا فتحي ديمقراسي زنكسلو عمد كهونلنا إذا خون كاك علسنا كان دفعهم زقبعنا تي انكوت على حزبنا زخوني سرحات لومي يزيو درجة حليفو قالو لومنو دولو تي سرحات بلنا نحزبنا سي نعمة راهوا قبلو تمنيتي قالت امو رحوس عود عمت رحوس حدش عمت قبل دسيولني كان مسؤول توساخي ني أبالات سراويتنا إرسراوين لومي جديو رحس أو دعمتي لي رحس حدش عمد بمبالغ قديمة لومي جديو أخيليو أبن هزبكم تسلفكم نزل سرحة تعليلو علت بتحول له قبل أفكر لي كمون كله أب وربابتنا هجر كإرسرا زمزل حمت أكال ليتي قسالتين سلامين أبتدونان في خرج زنقاسقسو كلهم ديمقراطيان حيلتات مخانا بمحبار سلازين كلهم أحزاب وربابتنا سلامين قسالتين من يلو يغنيلنا نحنا ونبوغانا أبالات تبي أدال كمون بسم كل هزب إيرترا صبق رحسن صبقن حدش عمد من يلقى حراي كبر أبو ومبر مسرح عمامات إيرترا وهاجرا وبايتو أب كلتشحن عشران بخميت قمقمة مجم تي زبزح قمقمة نتي زملكتو تكالاتين تي ذكاتات الهزبنا إجادة قدف من البات عليه نتي بايتو عبد المدرخ زي مرحص لزله من البات فتحو خيقون خيلي جن بحفش وانتاي تغيروا إلا حدا خلتين لاقي خلت قصينا عبيتي قدات
ምክንያቱ እሱ ከዓ እንታይ እዩ እቲ ኣብ መደብ ሰሪሕናዮ ዝነበርና እሞ ካብኡ እንታይ ተሳሊጡ ዝብል ሕቶ እዩ ማለት እዩ ብቀዳምነት ንሕና ካብቲ ዝሓለፈ ጉባኤ ካልኣይ ሃገራዊ ጉባኤ ምስ ተበገስና እቲ ቀንዲ ዕማም ነበረ እቲ ትካላት ናይቲ ባይቶ ኣብ ባህርያዊ ቦትኡ ምምላስ ዝብል እዩ እዚ ተዓዊትና ኣሎ ክብል ይኽእል ከምቲ ደልዮ ዋላ ብዓብዪ ተዘይኮነ ግን እቲ ትካላት ቆይሙ ኣብ ቤት ፅሕፈት ወፃኢ ጉዳይ ይኹን ኣብ ህዝባዊ መዳይ ይኹን ኣብ ናይ ዜናዊ መዳይ ይኹን ኣብ ኮታ ማሕበራዊ መዳያት ኣብዚ ኩሉ ናይ ፀጥታን ሓበሬታን ዝምልከት እዚ እቲ ትካላት ዳርጋ ኣቂምናዮ ኣብ ቦትኡ ተመሊሱ ክሰርሕ እውን ጀሚሩ ማለት እዩ ዝሓደ ካብቲ ክንገብሮ ዝኽኣልና ምክንያቱ ዝሓለፈ ተመክሮ ብዙሕ ፀገማት ኣጋጢሙ ዳርጋ ለሚሱ ነይሩ ክበሃል ይከኣል ማለት እዩ ዝሓደ ኣብዚ እውን ነቶም መሳርሕተይ ነዚ ስራሕ ዝተዋፊሮም ነበሩ ኩሎም ኣባላት ባይቶ ከምኡውን ንዕኡ ቂሙ ዘሎ ኣካላት ብፍላይ እቲ ፖለቲካዊ ሓይልታት ዘርኣየና ኩሉ ዓይነት ምትሕብባር እውን ከመጉስን ከመስግንን ንፈቱ ልዕሊ ኩሉን ቅድሚ ኩሉን ከዓ ህዝብና ነዚ ኩሉ ድኻማትና ባዕሉ ሸፊኑ እቲ ዝከኣሎ ዓቕሚ ኣበርኪቱ ነዚ ዝገበረ እውን ህዝቢ እቲ ተቃላሳይ ህዝብና ደላይ ፍትሒ ህዝብና ከዓ ንዕኡን ፍሉይ ሞገስን ምስጋናን የቅረቦ እዚ ንትካላት ዝብል ካልኣይ ካብቲ ዓበይቲ ዕማማት ነበረ ከምቲ ኩሉ ሰብ ዝፈልጦ ወፃኢ ካብ ኤርትራዊ ሃገራዊ ባይቶ ዘለዎ ሓይልታት ከመይ ገይሩ እዚ ኣብ ጉባኤኡ ዝተወሰነ እንተተኻኢሉ ኣብ ባይቶ ኣካል ምሳና ኮይኖም ክቃለሱ ኣይተኻእለን ከዓ ብሽርክነት እንታይ ክንገብር ንኽእል ዝብል ሓደ ካብቲ ውሳኔታት ናይቲ ጉባኤ ነይሩ ነዚ ውሳነ እዚ ኣብ ንምትግባር ከዓ ቀዳማይ ጉዳይ እቲ ሕቶ ናይ ምትእምማን መንፈስ ክሓድር ናይ ምርድዳእ መንፈስ ክሰፍን እዚ እቲ ተበግሶ ነይሩ ንሕና በቲ ዝምልከቶ ቤት ፅሕፈት ጌርና ምስ ኩሉ እቲ ዘሎ ወፃኢ ካብቲ ኤርትራዊ ሃገራዊ ባይቶ ብደረጃ ፖለቲካዊ ሓይልታት ይኹን ደረጃ ሲቪክ ሶሳይቲ ይኹን ፅዑቅ ዝኾነ ርክክባት ኣካይድና ኣብዚ እውን ናህና ናይቶም ካልኦት ፃዕርታት ዝተሓወሶ እቲ ዝምድናታት ኣብ ጥዑይ ሃዋህው ተሰጋጊሩ ማለት እዩ እቲ ዝነበረ ሓርፋፍ ዝምድና ናብ ልሙፅ ዝምድና ተቐይሩ ሎሚ ካብ ዝሓለፈ መጋቢት ወይ ከዓ ካብ መጋቢታት ሒዝና ትሰርሓሉ ዝነበርና ኣብ ጁን ከዓ ተፈራረምናሉ ናይ ምውሃድ መስርሕ ብፅቡቅ ይሰላሰል ኣሎ ተስፋና ሕጂ ካብኡ ንላዕለ ከመይ ጌርና ናብ ዝለዓለ ብርኪ ነሰጋግሮ ብዙሕ ፃዕርታት ይካየድ ኣሎ ማለት እዩ ኣብዚ ውሽጢ 6 ወርሒ ኣብ ብዙሕ መዳያት ብሓባር ክስራሕ ተኻኢሉ ማለት እዩ ስለዚ እቲ ቀዳማይ ክፋል ናይ ባይቶና ኮይኑ ወፃኢ ምስ ባይቶ ዘለዎ ዝምድናታትና ከዓ ኣዝዩ ጥዑይ ናይ እንካን ሃባን ናይ ምርድዳእ መንፈስ ናይ ምፅዋር መንፈስ ነቲ ሓባራዊ ፀላኢ ዘለና ከመይ ጌርና ብሓባራዊ ዓቕምናን ቅልፅምናን ከዓ ንቅይሮ እሞ ንህዝብና ከዓ ራህዋ ነምፃሉ ዝብል ኩላህና ብሓንሳብ ንሰርሓሉ ዘለና እዩ ማለት እዩ ሳልሳይ እቲ ስራሓትና ምስቲ ኣህጉራዊ ትካላት ምስቲ ዲፕሎማስያዊ መዳይ ዝምልከት እውን ፅዑቅ ዝኾነ ርክክባት ዘካየድናሉ ዓመት እዩ ነይሩ ብዙሕ መዘክራትን ሜሞራንዶም ብፍላይ ድማ ብጉዳይ ስደተኛታት ብጉዳይ ሰብኣዊ ግህሰታት ኣብ ኤርትራ ብጉዳይ እዚ ስርዓት ብዘይ ቅዋም ብዘይ ሕገ መንግስቲ ብዘይ ኮታ ኩሉ ዓይነት ሕጊ ኣልቦ ዝኾነ ስርዓት ንዕኡ ዘቃልዑ ብተግባራቱ ዝተሰነዩ ሰነዳት ናብ ዝምልከቶም ኣካላት ብደረጃ ባይቶኹን ብደረጃ ምስቶም ተዋሂድና ንሰርሓሎ ዘለና ኣካላት እውን ጌርና ማለት እዩ ተወሳኺ ኣብ ከባቢ ሃገርና ዝርከቡ ሰልፍታት ይኹኑ ሃገራት ይኹኑ እውን ከይሰልከና ብዛዕባ ኣረኣያናን ኣመላኽታናን ጉዳይ
ኤርትራ ከመይ ገራ ትቀስን ስርዓት ከመይ ገሪ ኢለ ዝብል ናህና ፖሊሲ ናህና ራእያታት ናህና ማላፍታ ዝሕብር እውን ብዙሕ ስራሓት እውን ኣካይድና ማለት እዩ ኣብቲ ህዝባዊ መዳይ እቲ ጨናፍርን ስርራሓትና ዳርጋ ኣብ ኩሉ ዓለም ኣብ ባህርያዊ ቦትኡ ተመሊሱ ጥራሕ ዘይኮነ ናቱ ኣበርክቶን ኣስተዋፅኦን ዝገብር ይጅምር ኣሎ እቲ መንእሰይ ሓይሊ ከዓ ዝያዳ ተሳታፍነቱ ዝዓዘሉ መድረኻት ኢና ኣለና ማለት ብሜድያ እዚ ባዕልኩም ስለ ዘለኹም ንስኹም ትዛረብሉ ሓደ ካብቲ ናይ ብዛ ዓመት እዚ ከነዓውቶ ዝኽኣልና ካብ ውሳኔታት ነቲ ጉባኤና ዝነበረ እዩ እዚ ሙሉእ ኣብ ኤርትራን ከባቢ ኤርትራን ኣብ ሙሉእ ዓለም ሰብ ዝከታተል ዘሎ ቲቪ ኣዳል ከዓ ናይ ሳተላይት ቲቪ ክንገብር ከዓ በቂዕና ማለት እዩ እዚ ዳርጋ ብሓፈሽኡ እቲ ምናልባት ከም ዝበልካዮ ሰብ ንነፍሱ ኣይመስክርን እዩ ግን እዚ ኣብ ተግባር ዘሎ ብደረጃ ፀብፃባት ተሰነየ ጉዳይ እዩ ባህግናን ድሌትናን ጥሙሕ ናህና ግን ካብዚ ንላዕሊ እዩ ናብኡ ግን መገዲ 1,000 ኪሎ ሜትር ብሓደ ስጉሚ ኢኻ ትኸዶ እሞ ናይ ነዊሕ እኩብ ድምር ቃልስታትና ዳርጋ እንዳማዕበለ ንቅድሚት እንዳደፍዐ እዩ ዝኸይድ ዘሎ ስለዚ ዓመተ 2021 ዓመት ራህዋ ክንገብረ እንኽእል ኩነታት እንዳተፈጥረ እዩ ዝኸይድ ዘሎ ክብል ደፍር ማለት የቀኒልና ንሕና እውን ተስፋ ንገብር ኩሎም ቶም ውድባት ካብ ባይተ ወፃኢ ይኹን ኣብ ባይተ ዘለው ኣብ ዝበልካዮ ጉዳይ ተሰማሚሖም ዝሓሸ ዓመተ ምህረት ክገብርዎ ነዚ 2020 ንሕና እውን እሙንቶናን ተስፋናን እዩ ግርም ናብቲ ዝቕፅል ክሕልፈካ ከም ዝዝከር ጉዳይ ወታደራዊ ረስሚ ማእከላዊ መንግስቲ ኢትዮጵያን መንግስቲ ክልል ትግራይን ኣመልኪትና ተዘራሪብና ነርና ኢና ኣብዚ ግዜ እዚ እቲ ጎነፅ መልክዑ ቀይሩ ይመስል ኣሎ ከምኡ ካብ ኮነ መርገፂ ሃገራዊ ባይቶ ቁኑዕ ዶ ነይሩ ብርእቶኻ ወይስ ካልእ ኣማራፂ ነይሩ እዩ ብመሰረቱ ከም ዝዝክሮ ዓበይቲ ኣስፊሕና ብዛዕባ እዚ ጉዳይ ከምቲ ዝበልካዮ ተዛሪብናሉ ነርና ናህና መርገፂታት እውን ብግቡእ ገሊፅና እሱ እንታይ እዩ ብሕፅር ዝበለ ንሕና እቲ ጎነፅ ኣብ ኢትዮጵያ ተፈጢሩ ዘሎ ኣብ መንጎ ኣሕዋት ደቂ ሓደ ሃገር ኣብ መንጎ እቲ ፌደራል መንግስትን ኣብ መንጎ ክልል ትግራይን እዩ ንዓና ዝምልከት ከም ኤርትራን ኣይኮነን ብርግፅ ይፀልወና ስለዝኾነ ከዓ ብተገዳስነት ንከታተሎ ጥራሕ ዘይኮነ ነቶም ኣካላት ኣብ ጎነፅ ኣትዮም ዘለው ብሰላም ክፈትሕዎ ኣብ ጠረጴዛ ኮፍ ኢሎም ከኣልይዎ ተደጋገመ ፃውዒት ኣቅሪብና ተደጋገመ ዝኾነ መግለፂታት እውን ኣውፂና ማለት እዩ ከምኡ እውን ኣብ ሜድያ እንዳወፃና ዝርእቶ እዚ ከነቃልሕ ፀኒሕና ማለት እዩ እዚ ሓደ ዝያዳ ከዓ ንዓና ኣብኡ ክሳይ ዝገብረና እቲ ስርዓት ጥራሕ ኢሉ ኣእትዩ ዘይኮነ ቀንዲ ኣሳዋሪ ቀንዲ ነቲ ጉዳይ ምናልባት ብዙሓት ተንተንቲ ከም ዝብሎ እቲ ውግእ በቀንዱ ዛቱ ማሲ ነቲ ስርዓት ቀንዲ ናይ ኤርትራ ስርዓት እዩ ዝብል እዩ ነይሩ እቲ ካብቲ ጌም ኦቨር ኢሉ ዝጨርሓሉ ንዕኡ ንምትግባር እቲ ቅምተኛ ዝኾነ መራሒ ናይ ኤርትራ ኢሳያስ ኣፈወርቂ ምክንያቱ ክንደይ ህዝቢ ይጠፍእ ክንደይ ንብረት ይሃልኽ ናይ ኤርትራ ብዙሕ ስለዘየገድሶ ኣብዚ ጉዳይ እዚ እውን ቀንዲ ውራይ ኢሉ ተበገሰሉ 2 ዓመት ዳርጋ ሰሪሑ ክትክትኮ ፀኒሑ ኣብ መጨረሻ ተባሪሑ እዚ ስለዝኾነ ንዓና ከም ሃገራውያን ከም ኤርትራዊ ሃገራዊ ባይቶ ዝያዳ ብተገዳስነት ክንሪኦ ግባእ ነይሩ ስለዚ ኢዱ ከየእቱ ኣብ ፃውዒት ንሰራዊት ፃውዒት ንህዝብና ፃውዒት ንኩሎም ትካላት ኣብ ትሕቲ እዚ ገባት ምሕዳር ዝሰርሑ ዘለው ከነቅርብ ፀኒሕና እቲ ዘሕዝን ካብቲ ዘጠንቀቕናሉ ዝፈራሕናዮ ኣይወፃናን እቲ ስርዓት ኢሉ እቲ ጥራሕ ዘይኮነ ብዙሕ ምናልባት ኣብ መፃያ ስሪሕና ንዛረበሉ ህዝብና እውን ከቢድ ዋጋ ከፊሉ ኣሎ እሱ ጥራሕ እውን ኣይኮነን እሱ ጥራሕ እውን ዘይኮነ ስለዚ እቲ ሕቶሲ ቁኑዕ ዶ ነይሩ እቲ መርገፅ ናይ ኤርትራ ሃገራዊ ባይቶ ሕጂ እውን እቲ ኩነታት እንትድገም እቲ መርገፅቲ ኢና መወሰድና ማለት እዩ ንሕና እንታይ ከይድ ከመይ ገይሮም ሽግሮም ይፈትሑ ንዖም ኢትዮጵያውያን ንምልከቶም ብጀካ ምሕፅንታ ብጀካ ዝውግእ ጠጠው ኣበልዎ
بوجء زربح يلن زبل مرقص انت زي كوينو نحنا كندي تواسعتين ايتو قداي سلدي كنا مالسي إذا قنعيتي قناع يكونن إذا حقنيا يتي حق يبلون كنبلا بإثيوبياني نتي سدتنياتات إسرائيل بزملكت أقدمنا ونحسن تقريبنا نيرنا أبو زلو قداي نيزي وقزي نخي يكونوا بزح هنا تعيرنا نابيني سعر دبدابة صحيفنا لاب أكلاي منقسي ناي إثيوبيا ون محسنتان دبدابة صحيفنا كمون ولا ناي كل التقراي منقسي نزو كله بزح كساب حجون عم سقاتات علينا تسحري كايدا له بأنا ولا ون دحيرون مسانا بحبار كوينا مزي بحبار سر زلو ترافن اي بوليتيكا حيلتات كوينا ون نابتهم كلهم زملكتهم اكالاتون حدي ميموراندوم صحيفنا مالتي اذو خوينو حجون اتمرقص السيتي خواص الناس نيوترال كوين كان لتقداي بتسرعت سايد وسيدو عندي ابتي قداي تواسعي كوينو بنصارو نحنا نعون دا نقفناكم وحيلت نقبر سايكونن مالتي ስለዚህ ሕጂውን ቁኑዕ መርገፂ ነይሩና ባህላ ያኒ ጽቡቅ ብሰሪ ኢድ ምእታው ናይ ስርዓተ ግደፍ ኣብ መንጎ ኤርትራውያን ማለት ኣብዚ ዝተፈጥረ ግጭት ናይ ማእከላዊ መንግስቲ ኢትዮጵያን ፌደራል ክልል ትግራይን ኢዱ ስለዝእተወ ስርዓተ ግደፍ رئيتو إيرتراويان استفلالي رئيتو كم زلو رئينا انتخطاتيلنا نسخانا زقوداي بخمي خات مزنو هو بتعمي عزيز حزيني مالتيسي سترح هنا يكونن مالت تحدى سايد وسود زي ملكتك قداي حشوية خطبل قبو يكونن جين كابو حليفو ولا مالسي مرح منقسيني إثيوبيا درقاقوتون إرساعتيهم كاب إرساعتيهم أبليهم كدينهم سديسهم كبل كله على بوليتيكاوي مجلسي ذي ني إلو تتاوز يكون ذاتو أكل نيتي وجيد قبركا قلنا إحنا بشبت ثات شبت زلوا نجر أقول تي تخايده وقعت سراجني إرساع كم أكلوا خمس نبرين نفلت معتنا قل تي ذا حزن كم دي تفوز النت كوينكا تحدى مسرتوتي نحنا تصوعنا توقت أو قبل الله سراويتنا إرسا أب زوجدايزي إدو تيابلون تسرعات بحرياتي كمو خجبر راح يجي يكون بسودان رينا يو بجيبوتي رينا كله يسلز رعنا يو أب ولا قدايني حنيشون ولا أب دبوب السودان ولا بعل زاير كونغو كوتا هذه سرعات دارقا نعو منا واحد مايو هيوات نيتي إرسراوي تصفق نبرت تصفق هيوات سبات أي قدسوني سلازي نحن حديش يكون تي تقبارني إساس قلنا عنا تاي تزاقد سنة نبري لمون واقع نايزي هلالي زخون السرعات هزبنا كخفلو يبلون سلازي أنت سراويت أكل نيت سراويت ني إرسرا توم أبالات سراويتنا أبالات ني تفعلالي ني توم أبتفعلالي تكالات سرح زلو ولا ونتوم نتي سرعة دقفو عقب كبلو نزي توتو كبلو نزي كن عبتو إتي نانا باقين دليت النيرو مالتي unfortunately ما سيتي خم الله كاي كونن حالي والكسب زوننو سرعة نحوقو أبدو قطرحاتي نادي كوني متايتي زمتس بحسب كنرينا دروناتو شمبراتات يرقلو حجي نفس وكف بإرسرا بيتسبو زلو دويلو خرقاقصو زخيل مالتي جين تيئتم إرسراويان بزي سكف أقباب كمان تمم قال تريئو مالتي سلازي كل هاقراوي إرسراوي حجي سراويت ناي إرسرا كاب تقراي بقطنة كسحب كم زلوو قدم 30 عمت بقال سنة بتبع زخوني ليس ورانا قدلي سوقو قلايو
ሰራዊት ንበሎ አላ ሰራዊት ናይ ኢትዮጵያ ሎሚ ኣብ ኤርትራ ኣብ ተፈላለየ ማዓስከራትን ኤርትራ መሰጋገሪ ናይዚ ሰራዊት ክትከውን ንዓና ክሕደት እዩ ነቲ ኤርትራ ውስው ስለዚ ኢትዮጵያውያን ሰራዊቶም ካብ ዓድና እውን ክወፁ ኣለዎም ብወፅበት እዚ ሓደ ካብቲ ክልተን ኤርትራ ሃገራውያን ክፈላለዩ ዘይግባእ እዩ ኣብ ትግራይ ኣብ ዝኾነ ክልል ወላ ኣብ ሱዳን ወላ ገለ ናይ ኤርትራ ሰራዊት ክህሉ ኣይግባእ ኣይኮነን ኣብ ትግራይ ዘሎ ሓይልታት ናይ ኤርትራ ክስሕብ ከም ዘለዎ ንኤርትራ ክምለስ ከም ዘለዎ እዚ እውን ሓደ ተሪ ፃውዒት ነቕርበሉ ዕለት እዩ ስለዚ ጋጣሚ ኮይኖም ሰምዑናቶም ሓለፍቲ ድዮም ወላ ኣባላት ናይቶም ሰራዊት ድዮም ነዚ ትእዛዝ ክፍፅሙ የብሎምን ኣብዘይ ዓውዶም ኣብዘይ መሬቶም ክሞቱ ክስውኡ ግቡእ ስለ ዘይኮነ እዚ እዩ እቲ ፃውዒትና ኣብ መጨረሻ ክብሎ ደሊ ነቶም ዝጋራጨው ዘሎ ኣካላት ናይ ኢትዮጵያ ከዓ ብዙሕ ንብረት ብዙሕ ሂወት ስለ ዝጠፍአ ሕጂ እውን ፃውዒትናን ምሕፅንታናን ኮፍ ኢሎም ጉዳዮም ክፈትሑ ደጊመ ኣይፅውዕ ማለት እዩ ፅቡቅ ሕቶ ልኡላውነት ሃገር ብኸመይ ኢኻ ትገልፆ ማለት ስለምንታይ ከም ዝብል ክኢለ ገለ ኣካላት ሃገራዊ ልኡላውነትና ንከላኸል ኣለና ብዝብል ኣብ ጎኒ ስርዓተ ግረፍ ዝወገኑ ክመስሉ ተራእዮም እዮም ነዚ ብኸመይ ኢኻ ትገልፆ እቲ ልኡላውነት ሃገራዊ ልኡላውነት ዝበሃል ብኸመይ ኢኻ ትገልፆ ስለምንታይ ኢኻ ከምዚ ክሳብ ናብ ህጊ ደፍ ክፅጉዑ ክኢሎም ሕቶ ልኡላውነት ምናልባት ብንጹር ሕቶ ልኡላውነት መሬትን ህዝብን እዩ ንኣብነት እቲን ካብቲን ፈሊኻ ኣይትሪኦ ኢኻ ኤርትራዊት ልኡላዊት ሃገር ብሳላ መስዋእቲ ቃልሲ ናይ ህዝብና ካብ ኣርባዕታት ኣትሒዝካ ፖለቲካዊ ቃልሲ ጀሚሩ ብረታዊ ቃልሲ ሰጊሩ ብ1991 ብ24 ግንቦት ዝተረጋገፀ ነፃ ሃገር እዛ ሃገር እዚኣ እያ ድሒሩ ብሬፈረንደም እውን ኣካል ናይ ማሕበረሰብ ዓለም ኮይና እዛ ልዑላዊት ሃገር እዚ እቲ ልዑላውነት ናይቲ መሬት ክኸውን ከሎ ናይ ህዝቢ ልዑላውነት ግን ካብታ ዕለት 20 ሰነ 1991 ሓሸውየ ውድባት ድሕሪ ሕጂ ኣብዛ ሃገር ኣይፍቀድን ይወፃኢ ካብ ህዝባዊ ግንባር በዚ ኣብ ካልእ ስርርዕ ኣብ ካልእ ምንቅስቃስ ዝረአ ብሕጊ ተሓታቲ ኢሉ ኣብ ንግስቲ ሳባ ወይ ከዓ ኣብ ችቸሮ ናይ ስመራ ቃል ዝሃቦ መላኺ ኢሳያስ ኣፈወርቂ ንዕኡ 30 ዓመታት ተግቢሩ ንህዝቢ ኤርትራ ክዓዱ መንእሰይና ዓብይ ንእሽተይ ደቂ ኣንስትዮ ቆልዑት ከይተረፉ ህፃናት ዓዶም ገዲፎም ዝኸዱ ዝገበረ ንልዑላውነትና ኣብ ዝተፈላለየ መድረኻት ንዋጋ ዕዳጋ ዘእተወ ሎሚ ኤርትራዊ ወዲ ዓፋር ነታ ድራር ዕለቱ ትኸውን ሓንቲ ዓሳ እውን ገፍፍ ኣይክእልን ብምሉእ እቲ ቀይሕ ባሕሪ ንተፈላለየ ኣካሪኻ ብነፈርቲ ጌርካ ንዜጋታትና ኣብ ዓፋር ብነፈርቲ ምውቃዕን ምቕታልን ካብ ዓዶም ተባሪሮም ኣብ ጅቡቲ ይኹን ኣብ ኢትዮጵያ ከም ስደተኛታት ከም ዝሰፍሩ ምግባር ካብ 67 ኣትሒዞም ንኤርትራ ተቃለሱ ኤርትራውያን ስደተኛታት ንዓዶም ከይምለሱ ክሳብ ሕጂ ኣብ ዝተፈላለየ ማዓስከራት ናይ ሱዳን ተደርብዮም ዘለው ድሒሩ ተወሰኹ ድሕሪ ናፅነት ከዓ ልዕሊ 100,000 ዝኾኑ ኤርትራውያን ስደተኛታት ኣብ ኢትዮጵያ ኣብ የመን ካብ 60 ገለን 67 ከርተት ዝብሉ ዘለዎ ኤርትራውያን ስደተኛታት ኣብ በዓል ኩኻ እዚ ኩሉ እዚኦም እዮም ታ ኤርትራ ናይ እዚኦም እያ ልዕሊ በሽሓት ዝቁፀሩ ካብ እቱ ምስ በለት ሒዙ ኣብ እስር ቤታት ብዘይ ፍርዲ ብዘይ ክሲ ዝበልዩ ዘለዉ ኣለዉ ዶም ብሂወቶም የለውን ዘይንፈልጥ ኤርትራውያን እዚ ዝገበረ ስርዓት እዚ ትማሊ ወያነ ስለ ዝነበሩ ወይ ከዓ ኢትዮጵያን ስለ ዝነበሩ ይኮነን ባዕሉ ስልጣን ተወጢሑ ብኢደ ወነኑ ንለውጢ ዝሓቱ ሃገራውያን እንዳኣሰረ እንዳቀተለ እንዳጨወየ ንብረት ሰብ እንዳዘረፈ መሬት ሰብ እንዳመንዘዐ ዴሞግራፊካል ለውጢ ኣብ ኤርትራ እንዳካየደ ሓደ ወዲ ለገሰ ዝብሎ ኣብ ሙሉእ ጋሽ መሬት ዓዲሉ ነቶም ደቂ ዓዲ ግን ካብ ሱዳን ከይኣትዉ ዝዓገተ ስርዓት
بزعبا العلاونات نعول العلاونات الشيء كلاخل اللوي كمزراب فتصيمو مسات حساسبا سباتون زسانه يكون اذا سرعه دي كندي صلاقي ني حزبنا سلازخونه كندي قال سلاخا ان انصارو زغنعي ابتم غربابتنا هاجرات العلاونتنا تمالي تخالاخينا لومون كنكلاخلينا كند هدادي ني العلاونتنا جن ابزي مدرخ زي اذا لومي سلطان توتح زلو سرعتي مو سلازي بمسمس ني العلاونتنا نكلاخل لنا اندابلكا مز سرعه زي موغان ابلعلي سواعتنا ابلعلي تقالسنا اشكال المصواتي مو انا نكلهم تي بسبب على من البات كاب صبو ديلاتات تبجيسهم العلاونت نكالاخل لنا يلوم مزي سرعه زي زوغلو ويكا ولا زي وغنو وين تسمعهم تكباراتهم ግን ሙሱ ዘወግን ሰባት ነዚ ደው ክብል ጻውዒተይ ሁልነታው ጻውዒተይ ይቅርብ ማለት እዩ يغنيلنا امباركس كبرات سمعتنا حصير مبلغ وي مبرهي اب بمخنيات حدش عمد زقربنا محتتات نزيهم صنيحم مالتي لزاتناغاش مسارحتها نخلهم نزل تبنا صنحها ممرحي مبلغي تغبراوي امخان كسالت اللومن بكل بملح عمون كسرحن نحنا ونمنه كمتي نهزب إرترا يكون نهانا رحس حدش عمد زبالكم نحنا ونرحس حدش عمد يكبر لكم نبل إلا ذهب كان جزين مخرج دما بسمين بسم تخطاتلتنان يمسجنك أبقى تصالي الرحمن يغني لي Thank you